ኣብ ሰሜናዊ ኒጀር ኣብ ዝመሓደገ ክፋል ምድረ በዳ ሰሃራ ኣሳፊራቶም ዝነበረት ዓባይ መኪና ብምብልሻዋ እንተወሓደ 49 ሰባት ብጽምኢ ህይወቶም ከም ዝሓለፈ ሰበስልጣን እቲ ሃገር ገሊጾም። እዞም ሰባት ኣብ ማሊ ዒድ አል-ኣድሓ ምስ ስድራ ቤቶም ኣሕሊፎም እናተመልሱ እንከለዉ እዩ እቲ ሓደጋ ኣጋጢምዎም ብጽምኢ ህይወቶም ሲኢኖም ዘለዉ። ካብቲ ኣብ መንጎ ኒጀርን ኣልጄርያን ዝርከብ ዓሰማካ ዝበሃል ዓብዪ መሰጋገሪ ምድረ በዳ ብወገን ምዕራብ 80 ኪሎ ሜትር ርሒቖም እዮም ሓዲግ ተሪፎም። ኣመሓዳሪ እቲ ህይወቶም ዝሰኣንሉ ዞባ ኣጋደስ ክገልጽ እንከሎ እቶም ተጓዓዝቲ ኣብቲ ልዑል ሙቐትን ሕፅረት ማይን ዘለዎ ከባቢ ሓዲግ ምትራፎም ህይወቶም ንምድሓን ኣዝዩ ኣጸጋሚ ነይሩ ኢሉ። ካብ ኩሎም ከዓ 2 ሰባት ጥራይ ከም ዝደሓኑ ተገሊጹ ዘሎ ኮይኑ ንሶም እውን ነቲ ምድረ በዳ ብእግሮም ኣቋሪጾም ናብ ዓሰመካ ብምብጻሕ ንሰበስልጣን እዮም ሓቢሮም። ሓላፊ ናይ ሓደ ዘይመንግስታዊ ውድብ ዝኾነ ኣብ ዝሃቦ ቃል እዚ ንዓመታት ክንቃለሶ ዝጸንሐና ነገር እዩ ክብል ተዛሪቡ። መራሕቲ መካይንን ተጓዓዝትን ኣብ ንጥፈታት ስደት ኢድ ንዘለዎም ኩሎም ሰባትን ነቲ ምድረ በዳ ኣብ መስጋር ዘጋጥም ሓደጋታት ከነስተምህሮም ጸኒሕና ኢና። እዚ ናይ ቀረባ ግዜ ፍጻመ ፍሉይ ኣይኮነን። ብሓፈሻ ከምዚኣቶም ዝኣመሰሉ ፍጻመታት ናብ ሊብያ ወይ ኣልጄርያ ብዝወስድ መንገዲ ከም ዘጋጥሙ ነስተውዕለሎም ኢና ክብል ተዛሪቡ። ኣብዚ ናይ ሕጂ ፍጻመ እቲ ዓባይ መኪና ቴልሃንደክ ካብ እትበሃል ከተማ ማልእ እኳ እንተነቐለት ካብቲ ክትሕዞ ዝነበራ መስመር ወፂኣ ኣንፈታ ከም ዝሰሓተት ኣመሓዳሪ ኣጋነዝ ሓቢሩ። መራሒ መኪናን ተጓዓዝትን ነታ መኪና ንምጽጋን ንሓያሎ መዓልታት ደጋጊሞም እኳ እንተፈተኑ መወዳእትኡ ግን ኩሉ ጻዕርታቶም ኮንቲ ኮይኑ ይተሪፎ። እቲ መግለፂ ወሲኹ ከም ዝሓበሮ ማይ ምሰኣኑን ነታ መኪና ከይጸገንዋ ምስተረፉን መብዛሕቶም ህይወቶም ክድሕኑ ኣይከኣሉን። ዓሰርታት ሬሳታት ኣብ ትሕትታ ደው ኢላ ዝነበረት መኪናን ከባቢኣን ተረኺቦም ኢሉ። እቶም ግዳያት ኩሎም ዜጋታት ኒጀር ኮይኖም ብጉጅለ ህይወት ኣድሕን ኣብቲ ከባቢ ኣብ ሓደ ጋሃስ እዮም ተቐቢሮም። እቲ ጉጅለ ኣድሕን ካብቲ ከባቢ ክምለስ እንከሎ ብሰንኪ ብልሽት ባተሪ ን3 መዓልታት ሓዲግ ዝተረፈት ልዕሊ 60 ሰባት ዝጸዓነት ካልእ መኪና ከም ዝረኸቡ እውን ገሊጹ። እታ መኪና ካብ ዶብ ኒጀር ልዕሊ 300 ኪሎ ሜትር ርሒቓ ካብ እትርከብ ሃሩባ እትበሃል ከተማ ማሊ ዝነቐለት ምንባራ እውን እቲ ኣመሓዳሪ ሓቢሩሎ። እቲ ወተሃደራት ኒጀር ዝነበርዎ ጉጅለ ህይወት ኣድሕን ነቶም ደኺሞምን ተጨኒቆምን ዝነበሩ ተጓዓዝቲ ማይ ብምስታይን ነታ መኪና ክትጽገን ብምሕጋዝን ጉዕዞኦም ብሰላም ክቕጽሉ ከም ዝገበሩ እውን ተገሊጹ። ከም ዝፍለጥ በዚ መስመር ኣቢሎም ብዙሓት ናብ ኢሮጳ ክሰግሩ ዝደልዩ ስደተኛታት ዝሓልፉ ኮይኖም ብተደጋጋሚ ድማ ከምዚ ዓይነት ሓደጋታት የጋጥም እዩ። ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ሰራዊት እቲ ሃገር ብዘመናዊ ኣጽዋርን ዓቕምን ደልዲሊ ዘሎ ድሕሪ ምባል ሃገራዊ ክብሪ ናይ ኢትዮጵያ ንምሕላው ድማ ሙሉእ ብምሉእ ድልው ኣሎ ክብል ተዛሪቡ። ብርሃኑ ጁላ ነዚ መግለፂ ዝሃበ ኣብ መሰልጠኒ ማእከል መኮንናት እቲ ሃገር ስነ ስርዓት ምምራቕ ሓደሽቲ መኮንናት ኣብ ዝተገብረሉ እዋን እዩ። ንሱ ኣብ መግለፂኡ ኢትዮጵያ ብመስዋእቲ ደቃ ልኡላውነታን ክብራን ናይ ምዕቃብ ነዊሕ ታሪክ ኣለዋ ኢሉ ክገልጽ እንከሎ ሰራዊት እቲ ሃገር ድማ ነዚ ሕድሪ ብዝሓየለ መልክዕ ተዳሊሉ ከምኡ ድማ ብወተሃደራዊ ዓቕምን ኣጽዋርን ደልዲሉ ምህላዊ ተዛሪቡ። ንሱ ቀፂሉ ወላውን ብሽም ኣይጥቀሶም ኣብ ትግራይ ኣብ ክልል ኣምሓራን ኦሮሞን ዘሎ ኣንጻር መንግስቲ ፌደራል ዝግበር ዘሎ ምንቅስቓሳት ንሃገራዊ ሰላምን ድሕነትን ንምድኻም ምስ ናይ ወጻኢ ተጻባእቲ ብምውሃድ ዝንቀሳቐሱ ኢሉ ክገልጾም እንከሎ ሰራዊት ምክልኻል ፌደራል ድማ ስጉምቲ ይወስድ ከም ዘሎ ገሊጹ። ይኹን እምበር ብርሃኑ ጁላ ሰራዊት እቲ ሃገር እንታይ ዓይነት ስጉምቲ ዝወስድ ዘሎ ኣበይ ከት ስጉምቲ ይወስድ ኣሎ ብዝምልከት ሓበሬታ ኣይሃበን። ኣብቲ መግለፂኡ ግን ነቶም ምስ ናይ ወጻኢ ሓይልታት ተላፊኖም ኣንጻር ኢትዮጵያ ይዋጉ ኣለዎ ዝበሎም ናይ ውሽጢ ሃገር ዑጥቃት ጉጅለታት ብኽድዓት ሃገር ክኸስስ ዝተሰምዐ ኮይኑ ሰራዊት እቲ ሃገር ድማ ልኡላውነት ግዝኣታዊ ሓድነትን ድሕነት ህዝብን ሃገርን ንምሕላው ሓላፍነቱ ይዋጻእ ከም ዘሎ ተዛሪቡ። ኣብ መንጎ መንግስቲ ፌደራልን ትግራይን ዘሎ ወጥሪ ናብ ኩናት ከየምርሕ ይስጋእ ኣብ ዘለወሉ ግዜ ሰራዊት ኢትዮጵያ ኣብ ሸራሮ መጥቃዕቲ ድሮን ከም ዝገበረ ተገሊጹ። መንግስቲ ትግራይ ነዚ መጥቃዕቲ ኣመልኪቱ ኣውፂኡ ኣብ ዘሎ መግለጺ መንግስቲ ፌደራል ኣብ ሸራሮ ሰሜናዊ ምዕራብ ትግራይ ሰንበት መዓልቲ ዕለ 6 ሰነ 2026 ናይ ድሮን መጥቃዕቲ ከም ዝገበረን እቲ መጥቃዕቲ ድማ ኣብ ሰብን ንብረትን ጉድኣት ከም ዘውረደ ገሊጹ። ኣብቲ ብመንግስቲ ትግራይ ወፂ ዘሎ ዕላዊ መግለጺ እቲ ናይ ድሮን መጥቃዕቲ ኣብ ሰዓታት ንግሆ ከም ዝተፈጸመን እቲ ምምሕዳር ድማ ነቲ መጥቃዕቲ መግሃዝ ስምምዕ ፕሪቶሪያ ገይሩ ከም ዝሪኦን ክገልጽ እንከሎ ቅድሚ ሕጂ እውን ኣብ ትግራይ በተደጋጋሚ ከምኡ ዓይነት ናይ ድሮናት መጥቃዕቲ ከጋጥም ከም ጸንሐን ኣብ ልዕሊ ሲቪላውያን ድማ ጉድኣት ክወርድ ከም ጸንሐ ይገሊጹ።
እቲ ናይ መንግስቲ ትግራይ መግለጺ በተወሳኺ መንግስቲ ፌደራል ብጀካቲ ብድሮን ገይርዎ ዘሎ መጥቃዕቲ ኣብ ልዕሊ ክልል ትግራይ ናይ ባጀት እገዳ ናይ ነዳዲ ናይ ሕክምናዊ ናውቲ ፋይናንሳዊ ኣገልግሎትን ይፍጽም ኣሎ ክብል እንከሎ እዚ ድማ ክልል ትግራይ ካብቲ ወሪድዎ ዝነበረ ኩነታት ንኽትዝእ ብድሆ ኮይኑዎ ከም ዘሎን ኣብ ትግራይ ድማ ሰብኣዊ ኩነታት እንዳገደደ ይመጽእ ምህላውን ገሊጹ። መንግስቲ ትግራይ በተወሳኺ ትግራይ ግዝኣታዊ ሓድነታ ክምለሰላን ኣብ ግዜ ኩናት ዝተፈጸመ በደላ ድማ ተሓታትነት ክህሉ ጻውዒት ከቕርብ እንከሎ ማሕበረሰብ ዓለም ድማ ነቲ ዘሎ ምዕባለታት ክከታተሎን ስጉምቲ ክወሰደን ጻውዒት ኣቕሪቡሎ። ብዛዕባ እቲ ሎሚ ኣብ ሸራሮ ተፈጺሙ ዘሎ ናይ ድሮን መጥቃዕቲ መንግስቲ ትግራይ ብጀካ መጥቃዕቲ ተፈጺሙ ኣብ ሰብን ንብረትን ጉድኣት ወሪዱ ምባሉ ብዛዕባ ቁጽሪ ህይወቶም ሰኣኑ ወይ ዝወረደ ናይ ንብረት ዕንወት ዝርዝር ሓበሬታ ኣይሃበን ኣሎ። ይኹን እምበር ኣብዚ መግለጺ መንግስቲ ፌደራል ቅድሚ ሕጂ እውን ከምዚ ዓይነት ናይ ድሮን መጥቃዕቲ ፈጺሙ ከም ዝፈልጥ እዩ መንግስቲ ትግራይ ጽሒፉ ዘሎ። ካብ መፋርቕ ዝሓለፈ ወርሒ ለካቲት ጀሚሩ ኣሜሪካን እስራኤልን ምስ ኢራን ናብ ኩናት ኣብ ዝኣተዋሉ ግዜ እስራኤል ኣብ ዝተፈላለየ ሃገራት ወተሃደራዊ ማዓስከራት ከም ዝደኮነትን ካብኡ ድማ ሰሪሒታታ ትመርሕ ምንባራት ዝተገልጸ ኮይኑ ሕጂ ወፂኡ ኣብ ዘሎ ፍሉይ ጸብጻብ ድማ ሰራዊት እስራኤል ኣብ ሶማሊላንድ ቦታ ተዋሂብዎ ኣብቲ ግዜ ኩናት ማዓስከር ገይሩ ከም ዝነበረን ሶማሊላንድ ከዓ ንእስራኤል ወተሃደራዊ ማዓስከር ክድኮን ብምፍቃዳ ሓገዝ ከም ዝገበረት ተገሊጹ ዘሎ። ሓደ ምንጪ ኣብ ዝሃቦ ሓበሬታ ሶማሊላንድ ብጀካቲ ከም ካልኦት ሃገራት ንእስራኤል ወተሃደራዊ ማዓስከር ኣብ መሬተን ከተኽላ ዘፍቀደት ተወሳኺ ነፈርቲ ውግእ እስራኤል ዘዕርፋሉ መደበር እውን ክህሉ ከም ዘፍቀደትን ንዝተፈላለየ ስርሒታት ነዊሕ ጉዕዞ ዝተጓዕዛ ነፈርቲ ውግእ እስራኤል ከዓ ኣብ ሶማሊላንድ ከዕርፋ ከም ዝኸኣላዩ ማዕከን ዜና ሲኤንኤን ኣውፂኡ ኣብ ዘሎ ፍሉይ ጸብጻብ ዝሓበረ። እዚ በታ ማዕከን ንመጀመርታ እዋን ወፂ ዘሎ ጸብጻብ ከም ዝሕብሮ ከዓ ሶማሊላንድን እስራኤልን ኪናዊ ዲፕሎማስያዊ ርክባት ክሳብ ወተሃደራዊ ርክባት ገይረን ከም ዘለዋን ዝምድናን ከዓ ሰፊሑ ምህላው ክግለጽ እንከሎ ኣብ ኩናት ኢራን ከዓ ሶማሊላንድን ንእስራኤል በዚ መደበር ሓገዝ ከም ዝገበረት ተገሊጹ ዘሎ። እቲ እስራኤል ኣብ ዝተፈላለየ ሃገራት ዝደኮነቶ ማዓስከራት ኣብቲ ምስ ኢራን ዝካየድ ዝነበረ ውግእ ዝኾነ ሓደጋ እንድሕር ኣጋጢሙ ብህፁፅ ኣብ ናይ ህይወት ኣድሕን ነጥፈታት ንኽትኣቱ ካብ ዝብል ዕላማ ከም ዝነበረ ተገሊጹ ዝርከብ። ከም ዝፍለጥ እስራኤል ብጀካ ኣብ ሶማሊላንድ ኣብ ኢራቅ እውን ክልተ ምስጢራውያን ወተሃደራውያን ማዓስከራት ብዘይ ኣፍልጦ መንግስቲ ኢራቅ ደኪና ምንባራ ተገሊጹ ነይሩ እዩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።